ሓደ ካብ ዝበለጹ ምህዞታት መበል 21 ክፍለ ዘመንን ዘመናዊ ስነ ፍልጠትን ዝኾነ ኢንተርነት፣ ንታሪኽ ቴክኖሎጂያዊ ምህዞ ናብ ዝበረኸ ጫፍ እዩ ኣብጺሕዎ። ኣብዚ ምዕቡል መድረኽ ወይ ዲጂታላዊ መዋእል ከኣ ስሉጥነት ይፈጥር ኣሎ። ንዲጂታል መራኸቢ ብዙሓን፣ ንንግዳዊ ንጥፈታት፣ ንጥዕና፣ ንትምህርቲ፣ ንመጓዓዝያ፣ ንመራኸቢታት፣ ንባንክን ሕሳብን፣ ስታቲስቲካዊ ጸብጻብን ስነዳን ብሓፈሻ፣ ንሳይንሳዊ ምርምርን መጽናዕትን ከኣ ብፍላይ ሰፊሕን ስሉጥን ኣገልግሎት ይህብ። ንዓለም ብሓበሬታ ናብ ሓንቲ ቁሸት ዝቐየረ ምህዞ ኢንተርነት፣ ኣብ ማሕበረ ቁጠባዊ ህይወት ሕብረተሰባት ኣበርክትኡ ብቐሊል ዝግለጽ ኣይኮነን። ሓበሬታ ሓይሊ እዩ። ሓበሬታ መሰል ዜጋታት እዩ። ኣካል ማሕበራዊ ፍትሒ እውን እዩ። ሓበሬታ ንኹሉን ኣብ ኩሉን ብማዕረ ክበጽሕ ኣለዎ ብዝብል መትከል ዝምራሕ መንግስቲ ኤርትራ፣ ኢንተርነት ነድማዒ ልምዓታዊ ሓበሬታ ክሰርሓሉ ጸኒሑን ኣሎን። ኣብ ዝሓለፈ ናይ ኣስታት ርብዒ ዘመን ጉዕዞ ኢንተርነት፣ ነንበይኖም ምዕባለታትን ኣሰራርሓታትን ከተኣታቱ ጸኒሑን ኣሎን። እቲ ካብ ኣዝዩ ንኡስ መጠን ዓቕሚ ዝተበገሰ ኣገልግሎት፣ ሎሚ ናይ ውሽጠ መርበብ፣ ጥቕሉል ሓበሬታን ካልእ ኣገልግሎትን ኣብ ምሃብ ይርከብ። እዚ መደብ እዚ፣ ገስጋስ ኢንተርነት ብሓፈሻ፣ መድረኻዊ ምዕባለታት ኣብ ኤርትራ ብፍላይ ካበይ ናበይ ንዝብል ሕቶ ክምልስ እዩ። ኮምፒውተር ሓደ ካብቶም ንማሕበራዊ ቅርጽን ዓይነት ህይወትን ሕብረተሰባት ዓለም ዝቐየሩ ምህዞ መበል 21 ክፍለ ዘመን እዩ። እቲ ኣብ ፈለማ ዝነበረ ውሱንን ዝተደረተን ኣገልግሎት ኮምፒውተር ምስ ምህዞ ኢንተርነት ናብ ሰፊሕን ዝተሓላለኸን መወዳእታ ኸኣ ክፉት ዝኾነ ጥቕምታት በጺሑ። ቅድሚ 60 ዓመት ኮምፒውተር ምስ ኮምፒውተር ብምትእስሳርን ሓበሬታ ብምክፋልን እዩ ስራሕ ፈሊሙ። ኣብቲ እዋንቲ ተመራመርቲ ስነ ፍልጠትን መሃንድሳትን ሓድሕድ ንምርኻብን ንምትእኽኻብን ካብ ዝነበሮም ልዑል ድልየት ነቲ ሰኪዐት ንምምዕባል ሓያል ጻዕርታት ኣካየዱ። ኣብ ሓጺር ግዜ እውን ኣብ መንጎ መራኸብን ኤሌክትሮኒካዊ መሳርሒታትን ድንድል ብምፍጣር ዕብየቱ ኣመስኪሮም። ኣብ 1960ታት እውን ኣብ ወተሃደራውን ስለያውን ሓበሬታ ኣገልግሎት ክህብ ጀሚሩ። ኢንተርነት ማለት ሕጂ ከም ሓደ ኣገልግሎት ክንሓስቦ ከለና ሓበሬታ ንምርካብ እዩ ወይ ሓበሬታ ንምልውዋጥ እዩ። እቲ ኢንተርነት ዝብል ቃልሲ ኢንተር ኔትወርክ ማለት እዩ። ቀደም ሓደ ዳርፓ ዝበሃል ኢንስቲትዩት ዝመሃዞ ኣገልግሎት እንድዩ። እዚ ሕጂ ኣብ መንጎ ናቶም ኮምፒውተራት ሓደ መርበብ ፈጢሮምሲ ሓበሬታ ንክቀያየሩ እዮም ምሂዞሞ። ክሳብ ሕጂ እዋን እውን ንሱ ኢና ንገብር ዘለና፣ ሓበሬታ ኢና ንቀያየር ዘለና። ስለዚ ኣብዚ ሕጂ እዋን ኣብዚ ዘለናዮ ግዜ ሓበሬታ ምቅያር ብጣዕሚ ኣገዳሲ ነገር እዩ። ኣብ ሓንቲ ንዓኻ ሓበሬታ ክትበጽሓካስ መዓልታት ወይ ሰዓታት ደይኮነ ኣብ ደቓይቕ ኣብ ሰከንድታት እዩ ዝምርኮስ ማለት እዩ። ስለዚ ንዓና ከም ሃገር ደረጃ ማለት እዩ ኢንተርነት ብጣዕሚ እዩ ዘገድሰና፣ ነቲ ሓድሽ ዘሎ ሓበሬታ ኣብ ዓለም ሙሉእ ዘሎ ሓበሬታ ንኽንረኽቦን ንኽንጥቀመሉን ስለ ዘኽእለና። ብ4 ጥቅምቲ 1957 ብሕብረት ሶቭየት ነበር ዝተምሃዘት ናይ ፈለማ ሰብ ዝሰርሓ ሳተላይት ስፑትኒክ ኣብ ሓጺር ዕምራ ንተመራመርቲ ስነ ፍልጠትን መሃንድሳትን ዓቢ ባብ ኣርሕያ። ንሓያሎ ተመራመርቲ ናብ ካልእ ምህዞታት ከቋምቱ ድርኺት ፈጢራ። ዓበይቲ መካይንን ዝሓሸ ናይ ቴሌቪዥን መሳርሒታትን ንምንዳፍ ኣኽኢላ። ተመራመርቲ ኮምፒውተር ኣብ ዝርግሐ ሓበሬታ ኣድማሳዊ መልክዕ ከድህቡ ደፊኣ። ከምኡ ክንዲ ዝኾነ ኸኣ ኣብ መወዳእታ 1967 ኣህጉራዊ መልክዕ ዝሓዘ ሓድሽ ስርዓተ መርበብ ተኣታተወ። ኣህጉራዊ መርበብ ድሕሪ ምምሃዙ ካብ 1989 ክሳብ 1990 ጥራይ ኢንተርነት ናብ ዝበዝሓ ሃገራት ዓለም ኣስፋሕፊሑ። ኣብ ምትሕልላፍ ሓበሬታን ሰነድን ሱር በተኽ ምዕባለ ኸኣ ተረኺቡ። ክፍላ 90ታት ከም መድረኽ ሰውራ ኢንተርነት እዩ ዝግለጽ። ኤሌክትሮኒካዊ ፖስታ፣ ብቕጽበት ዝለኣኽ መልእኽታት፣ ናይ ኢንተርነት ቴሌፎን፣ ናይ ቪድዮ ጻውዒትን ርክብን፣ ዕላል ኢንተርነት፣ ማንዛዊ ዘተ፣ ዓውደ ዘተ፣ ቀጥታዊ ፈነወ፣ ካልእን ክስርሓሉ ክኢሉ። ካብ 1 ሜጋባይት ዝተበገሰ ምስቃልን ምውራድን ሓበሬታ ናብ 800 ሜጋባይት፣ ቁጽሪ ተገልገልቲ ድማ ብደረጃ ዓለም ናብ 29 ቢልዮን ክበጽሕ ከም ዝኸኣለ ሰነዳት የረጋግጹ። ኣብዚ ሕጂ እዋን ግን ንኹሉ ኢና ንጥቀመሉ ኢንተርነት፣ ካብ ቪድዮታት ምርኣይ ጀሚርካ ክሳብ ብኣርቲፊሻል ኢንቴሊጀንስ ዝተሓገዘ ጽሑፋት ምጽማቕ ይኹን ሓሳባት ምቕራብ ክሳብ እዚ ኩሉ ሲ ብኢንተርነት ይስራሕ እዩ ማለት እዩ። ካብ ጽባሕ ናጽነት ኣትሒዛ ኣገልግሎት መራኸቢታት ንምምዕባል ሓያል ጻዕሪ ከተካይድ ዝጸንሐት ኤርትራ፣ ፈለማ ቀዋሚ ቴሌፎን ንምምዕባል ዓብዪ ባጀት ብምስላዕ ኣብ ውሑድ ዓመታት ጭቡጥ ውጽኢት ኣርእያ። ካብ ቀንዲ ናብ ንኡሳን ከተማታት ንምብጻሕ እውን ነቲ ወፍሪ ዓብያቶ። ኣገልግሎት ኢንተርነት ኣብ ኤርትራ እውን ኣብ ኣዝዩ ፍሉይ መድረኽ እዩ ፈሊሙ። ኣብ እዋን ሳልሳይ ወራር ኣብ 2000 ዓመተ ምህረት እዩ ነይሩ። መንግስቲ ኤርትራ በቲ ሓደ ልኡላውነት እናውሓሰ በቲ ካልእ ልምዓታዊ መደባት ዘካየደሉ ዝነበረ ዓመት እዩ። ብተውለ ዕማም ምክልኻልን ልምዓትን ከኣ ነቲ መደብ ፈሊምዎ። ብድሩት ዓቕሚ ከኣ ተበጊሱ። ኣብ ሓደ ካልኢት ብ512 ኪሎ ባይት ኣገልግሎት ክህብ ጀሚሩ ይብል ኢንጂነር ቴድሮስ ግርማይ። ኢንተርነት ኣብዚ ዓዲ፣ ኣብ ሃገርና ኣብ 2000 ዓመተ ምህረት እዩ ተኣታትዩ። ብውሑድ ባንድዊድዝ 512፣ 128 ኪሎ ቢትስ ባንድዊድዝ እዩ ተኣታትዩ። ምናልባት እዚ ንእሽተይ ኮይኑ ክረአ ይኽእል ይኸውን፣ ኣብቲ እዋን እቲ ግን የስርሕ እዩ ነይሩ። ምኽንያቱ እዚ ሕጂ በጺሕናዮ ዘለና ሕብርታት ኣብ ኢንተርነት፣ እቲ ክብደት ናይቲ ቴክስት፣ ካብኡ ናብኡን ሞባይል ክጅምር ከሎ ዝነበራ ሞባይልን ሕጂ ዘለዋ ሞባይልን ዝስእልኦ ሜጋ ፒክሰልስ ኣዝዩ ፍልልይ ኣለዎ። ብኡ መንጽር ከኣ እቲ ሽዑ ዝነበረ ኢንተርነት ሓበሬታ ንምልዋጥ መብዛሕትኡ ኣብ ቴክስት ቤዝድ እዩ ነይሩ። ካብ ሽዑ ክጅምር ከሎ ብጣዕሚ ውሕድ እቲ ዓቐን ነይርና፣ ግን እቲ ውሕድ ክንብል ከለና ምስቲ ሽዑ ዝነበረ ግዜ እዩ፣ ምስኡ እዩ ዝኸይድ ነይሩ። ምኽንያቱ ኣብቲ ሽዑ እዋን እቲ ዘድሊ ዝነበረ ዓቐን ናይ ኢንተርነት ኮምፒውተርካ ትጥቀመሉ፣ ንስኻ ትጥቀመሉ ውሕድ ስለ ዝኾነ፣ እቲ ናይ ሃገር ሙሉእ ኢንተርነት እውን ውሕድ ነይሩ። ሃፍ ሜጋባይት እያ ነይራ፣ ኣነ ዝክራ እየ። 512፣ 512 ባይ 128 ድያ ገለ እያ ነይራ፣ እዝክራ እየ። እዚኣ ሕጂ ንሓደ ገዛ ንገዛኻ ትገብራ እምበር ንትካል ንህዝቢ ትዕደል ኣይኮነትን። እሱ እውን ክንቅይሮ ነይሩ። ብዙሕ ከለርፉል፣ ብዙሕ ሄቪ ዝኾነ ክብድ ዝበለ ቴክስት ስለ ዘይነበረና፣ እዚ ሲ እኹል ነይሩ። ኣብ መጋቢት 2002 ከዓኒ ናብ 1 ሜጋባይት ብፍርቂ ሜጋባይት ዓብዩ፣ ከምኡ እንዳበለ ክሳብ 2008 ዓመተ ምህረት እቲ ቅድሚ ወፍሪ ኣብ ኢንተርነት ምግባርና በቲ ዝነበረና ኔትወርክ ክሳብ 40 ሜጋባይት ሳፖርት ይገብር ነይሩ። ኣብቲ ሽዑ ግዜ እቲ ኢንተርነት ንውሑድ ነገራት ጥራሕ እዩ ዝጠቅም ነይሩ። ኣባና ጥራሕ ዘይኮነስ ኣብ ዓለም ሙሉእ ማለት እዩ። ምኽንያቱ ኣብ ከባቢ 2002፣ 2003 ሲ ኢንተርነት ንኢሜይል መስደዲ ወይ ኣብ ጉግል ኣቲኻ ምንባብ ንኮሚታት ውሑድ ነገራት ወይ ድማ እዚ ሜሰንጀራት መፀሓሓፊ መልእኽትታት፣ ንኣሽቱ ኣገልግሎታት ንዐን ጥራሕ እዩ ነይሩ። እቲ ዓቕሚ ንጠለብ ተጠቀምቲ እኹል ስለ ዘይነበረ፣ ነቲ ዓቕሚ ንምምዕባል መንግስቲ ዓቢ ባጀት ኣውፊሩ። ኣብቲ ከም ቀዳማይ ገጽ ምዕባለ ዝጥቀስ ካብ 2002 ክሳብ 2008 ኣብ ዝነበረ ዓመታት ከኣ፣ ነቲ ዓቕሚ ንምብራኽን ስሉጥ ኣገልግሎት ንምሃብን ናይ ኣስታት 30 ሚልዮን ዶላር ኣሜሪካ ወፍሪ ገይሩ። ኣብ 2008 ኣገልግሎት ናብ ኩለን ዓበይቲ ከተማታት ኤርትራ በጺሑ። እቲ ዓቕሚ እውን ብዝተዓጻጸፈ ዓብዩ። ካብ 512 ኪሎ ባይት ናብ 49 ሜጋባይት ኣብ ካልኢት ደይቡ። ኣብ 2008 ግን ኣብ ኢንተርነት ዘተኮረ፣ ኣብ መርበብ ኢንተርነት ዘተኮረ ዓቢ ወፍሪ ስለ ዝተገበረ፣ እቲ ቀንዲ ባክቦን ወይ ከዓ ዓንዲ ሕቖ ናይቲ መርበብ ስለ ዝተቐየረ፣ ምስኡ ከዓኒ ኣብ ኩለን እተን ከተማታት ንብለን፣ ኣስመራ፣ ደቀምሓረ፣ ዓዲ ቀይሕ፣ ጊንዳዕ፣ ባጽዕ፣ ኩለን ወዘተ፣ ናይ ኢንተርነት ኣገልግሎት ተኣታትዩ ማለት እዩ። ስለዚ ምስዚ ምትእትታው ከዓ እቲ ኢንተርነት ባንድዊድዝ ካብ ደገ ነምጽኦ ክንዕብዮ ናይ ግድን እዩ። ስለዚ ኣብ 2012 ናብ ከባቢ 85 ሜጋባይት ክብ ኢሉ ማለት እዩ። ሕጂ እቲ ናብ ዝርጋሐ ክንዛረብ ከለና፣ እቲ ኢንተርነት በይኑ ደይኮነ ክበጽሕ ዘሎ፣ እቲ መርበብ ብዓብዩ እንድዩ ዝበጽሕ ዘሎ። ንሱ ቀስ እናበለ ዝኸይድ መስርሕ እዩ። ኣብዚ ሕጂ እዋን ኣብ ኩለን እተን ዓበይቲ ከተማታት መስመር ናይ ቴሌፎን ዘሎ፣ ኣብ ኩለን ኢንተርነት ኣገልግሎት ኣሎ። ካብኡ ወፃኢ ድማ ቀስ ብቐስ እናበልና ናብተን ንኣሽቱ ከተማታትን ሓውሲ ከተማታትን ዝኾና ድማ ብካልእ ዝተፈላለየ መንገዲ ብመስመር ቴሌፎን ጥራሕ ዘይኮነስ ብፍልይ ዝበለ ብናይ ስልኪ ኣልቦ ኣንቴና፣ ዋየርለስ ኣንቴና ጌርካ ኢንተርነት ከም ዝዕደል ገለ ይጅመር ኣሎ። ከም ኣብነት ኣብ ሰገነይቲ ናይ ኢንተርነት ኣገልግሎት ኣለና። ኣብ ካልእ ከተማታት እውን እንዳቐፀልናዮ እንዳስፋሕናዮ ስንኸይድ ኣለና። እዚ ከምኡ እንዳበለ ኣብዚ ሕጂ ሰዓት ልዕሊ 780 ሜጋባይት ባንድዊድዝ ኣለና። እዚ ከዓ ብዝተፈላለየ ኣገባብ ናብቲ ዓሚል ነብፅሖ። ብዋየርድ ክኸውን ይኽእል እዩ፣ ብADSL ሰርቪስ ወይ ከዓ እቲ ናይ ADSL ሰርቪስ ዘይብሉ ቦታታት እውን ዋይፋይ ከዓ ጌርና ብናይ ዋይፋይ ሊንክ ጌርና እውን በዚ ዋየርለስ ጌርና ከዓ ነብፅሖ ማለት እዩ። ካብ 2011 ክሳብ 2016 ኣገልግሎት ኢንተርነት ንምምዕባል ብዝተገብረ ሓያል ጻዕሪ እቲ ኣገልግሎት ካብ 40 ሜጋባይት ናብ 300 ሜጋባይት ዓብዩ። ካብ 2016 ክሳብ እዚ እዋን እዚ ድማ ልዕሊ 780 ሜጋባይት ይወሃብ ኣሎ ይብል ሚኒስተር ተስፋስላሴ ብርሃነ። ክሳብ ትሽዓተ ኣባላት ከማን ኣብ ገለ እዋን እዛ ቴክኒካል ኮሚቴ እያ ነቲ ቴክኖሎጂ ኣናላይዝ ገይራ ሪኮመንዴሽን ጽሒፋ ተምጽኦ። ንዕኡ ኣንቢብና ብኻልኦት በቶም ወጻእተኛታት ከዓ ንዕኡ ኣፈትሽና ልክዕ ምዃኑ ምስ ተረጋገጸ ኢና ንገብር። ንኣብነት ጂኦ ሳተላይት ዝበሃል ኣሎ። ሕጂ ጂኦ ሳተላይት 32 ኪሎ ሜትር ካብ መሬት እዩ ዘሎ። መብዛሕትኡ ዓለም ዝጥቀመሉ እዩ እዚ ጂኦ ሳተላይት። ካብ መሬት 32 ኪሎ ሜትር እያ እታ ሳተላይት። ኣብ ዝሓለፈ ክልተ ዓመት ግን ሜድዩም ኦርቢት ሲስተም፣ ሚዮ ሳተላይት ወይ O3b ዝበሃል መፂኡ ኣብ ዓለም። ክልተ ዓመት ድዩ፣ ክልተ ዓመት፣ ሰለስተ ዓመት ይገብር፣ ሓድሽ እዩ። እዚ 8 ኪሎ ሜትር ካብ መሬት እዩ። ረእዮ ሕጂ እቲ ፍልልይ ኣብ መንጎ 32ን 8ን። እዚ እንታይ ይገብር? እቲ 32 ኪሎ ሜትር እቲ ሌተንሲ እንታይ ማለት እዩ? ሌተንሲ ሓንቲ ደወል ካብዚ ደዊለያ ናብቲ ሰብ ክትበፅሕ ማለት እዩ። እታ ሌተንሲ ንብላ ግን 50 ሚሊ ሰከንድ እዩ። እዚ ሚዮ ግን 150 ሚሊ ሰከንድ እዩ። ረእዮ እቲ ፍልልይ ሕጂ ካብ 750 ናብ 150 ወሪድና። ነቲ ኢንተርነት ፋስተር ገብሮ ህዝቢ ይፍለጦን እዩ። ቀይርናዮ ኢና ንሕና። ኣዝዩ ፋስት እዩ ኮይኑ። ቀይርናዮ ኢና። እቲ መጋባይት ደይብልካ ክትከውን ትኽእል ኢኻ። እንተሊካ ግን ብጣዕሚ ፋስት እዩ ሕጂ። ካብ 750 ሚሊ ሰከንድ ፐር ሰከንድ ናብ 150 ሚሊ ሰከንድ ፐር ሰከንድ ኢና ወሪድና። መን ኣምፂእዎ እዚ? እዞም መንእሰያትና እዮም ኣምፂኦሞ። ኣነ ኣይኮንኩን ኣምፂኤዮ። ጃህራ ይቕይሕኒ ኣነ ኣይኮንኩን። እሶም እዮም ኣምፂኦሞ። እቲ ብርሃነ ከምዚ ኣሎ። ንዓ እንዳ ከነርእየካ ኢሎም ፕሪንት ገይሮም ሶፍት ኮፒ ኣምፂኦም ኣንቢብናዮ። ነቶም ወፃእተኛታት ሓቲትናዮም። እዚ ሕጂ ዝመፀ እዩ ክልተ ዓመት። በቃ ነቶም ሰባት ፀዊዕናዮም። ፕሬዘንቴሽን ግበሩልና ኢልናዮም። ፕሬዘንቴሽን ገይሮምና። እቲ ፍልልይ ተረዲኡና። ኣቲናዮ። ኣብ ጨንፈር ተንቀሳቓሲ መርበብ ማእከል ስርዓተ መርበብ ኣገልግሎት ኢንተርነት ሓደ ካብ ዓበይቲ ኣሃዱታት ጨንፈር ተንቀሳቓሲ መርበብ እዩ። ክልተ ኣገልግሎታትን ዕማማትን የሰላስል። ማእከል መርበባዊ ዕዮን ምክፍፋልን ምዝርጋሕን ኣገልግሎት። ማእከል መርበባዊ ዕዮ ዓንዲ ሕቖ ናይቲ ኣገልግሎት እዩ። ካብ ወነንቲ ንዝርከብ ኢንተርነት ናብ ዓማውል የከፋፍል። ኣብ ቀረብን መሸጣን የተኩር። ዓማውል ብስልኪ ወይ ብስልኪ ኣልቦ ክግልገሉ ይኽእሉ። እቲ ስራሕን ኣሰራርሓን ኣዝዩ ዓቢ ምዃኑ እዩ ዝሕብር ሓላፊ ጨንፈር ተንቀሳቓሲ መርበብ ኢንጂነር ቴድሮስ ግርማይ። ስለዚ እዚ ናይ ኢንተርነት ኣገልግሎት ብዛዕባኡ እውን ከምቲ ኣብቲአን ዝበልናዮ ኣቐዲምና ዝበልናዮ ክልተ ኣካላት ኣብ ምስ ዝመሳሰል ስራሕ ዝሰርሓ ዝበልናዮ ኖክ ኤን TSIነት ዝበልናየን ሓደ እቲ ኖክ ኔትወርክ ኦፐሬተር ሰንተር ዝበልናዮ ማለት እዩ። ካልኣይ ከዓ እቲ TSIነት ንብሎ ከዓኒ ኣብቲ ኢንተርነት ንዓማዊል ኣብ ምቕራብ ዝነጥፍ ኣካል እዩ። በብሓደ ንምርኣይ ዝኣክል ኖክ ነቲ ቀንዲ ዓንዲ ሕቖ ናይቲ መርበብ ኢንተርነት ዘመሓድር እዩ። ካልእ እውን ምስ ዝተፈላለዩ ብደገ ናይ ኢንተርነት ሰርቪስ ፕሮቫይድ ዝገብሩና ውዕል ብምእታው ምስኦም ቴክኒካል ብምርድዳእ ኢንተርነት ናብ ኤርትራ የምፅኦ ማለት እዩ። ካብ ኤርትራ ኣምፂኡ ከዓ ኣብ ዝተፈላለዩ ከተማታት ንክዝርጋሕ ከዓ ንዑ ዘድሊ መርበብ የመቻችእ ማለት እዩ። ስለዚ ኢንተርነት ኢንትራነት ኣገልግሎታት ከዓኒ ምስ TSIነት ብምትሕብባር ከዓ ንህብ ማለት እዩ። ካልእ ናይ DNS ኣገልግሎት፣ እዚ ዶሜን ኔም ሲስተም ንብሎ ኣገልግሎት እውን እቲ ባዕሉ እቲ ሰርቨር ምስ ኤሪቴል ስለ ዘሎ፣ እሱ ከዓ ንሞባይልና እዚ እንታይ እዩ፣ እቶም ኢንተርፕራይዝ ክኾኑ ይኽእሉ፣ መንግስታውያን ዘይመንግስታውያን ትካላት ክኾኑ ይኽእሉ፣ ናይ ውሽጢ ዓዲ ዶሜን ሃልዮም፣ ሽም ሃልዮም ኢሜይል ክቃየሩ ዝኽእሉ ዝጠቕሞም እዩ ማለት እዩ። ኢንተርነት ኣብ ኤርትራ ንሰፊሕን ገስጋስን ዕላማ እዩ ተኣታትዩ። መንግስቲ ኤርትራ ፍልጠት ዝመሰረቱ ኤርትራዊ ሕብረተሰብ ንምህናጽ ዓቢ ወፍሪ ኣካይዱ። ስሉጥን ውጽኢታውን ኣገልግሎት ቴክኖሎጂ ሓበሬታን መራኸቢታትን ብምትእትታው ሰብኣዊ ዓቕሚ ክሃንጽ ጸኒሑ። እቲ ኣብ 2004 ዝፈለመ ናይ ተንቀሳቓሲ ቴሌፎን ኣገልግሎት ካብ ዓመት ናብ ዓመት ምስ ምስፍሑ ንኣገልግሎት ኢንተርነት እውን ኣዕብይዎ። ኣብ መንግስታዊ ትካላት ንዝነበረ ኣገልግሎት ኢንተርነት ንስራሕን ኣሳልጦን ብዘመናዊ መንገዲ ከማዕብሎ ክኢሉ እዩ። ኣብ ሕርሻ፣ ጥዕና፣ ዞባዊ ምምሕዳርን ዜናን እውን ውስጠ መርበብ ኢንተርነት ብምዝርጋሕ ሰፊሕ ኣገልግሎት ክወሃብ ክኢሉ እዩ ይብል ኢንጂነር ኒያት ሰለሞን። እዚ እቲ ኢንትራነት ዝበሃል ሰርቪስ እዩ። ኣብ ኤሪቴል ድማ ሳይት ኮኔክት ንብሎ፣ ከም ሓደ ኣገልግሎት ሳይት ኮኔክት ዝብል ሽም ዘለዎ ኣገልግሎት እዩ። እዚ ኣብ መንጎ ኣካል ኖክን ኣካል TSIነት ኣካል ማይክሮዌቭ ብምትሕብባር ኣብ ውሽጢ ኤሪቴል ዝስራሕ ስራሕ እዩ። እዚ ስራሕ እዚ እንታይ እዩ? ሓደ ትካል ወይ ሓደ ሚኒስትሪ ይኹን ኣብ ውሽጢ ናቱ ቤት ጽሕፈታት ሓደ መርበብ ክገብር ይደሊ እሞ ብናቱ መሳርሒታት ተጠቒሙ ክንዲ መርበብ ዝሰርሕ ብናይ ኤሪቴል ይጥቀም። ምኽንያቱ ኤሪቴል ኣቐዲሙ ዝተዘርግሐ መርበብ ስለ ዘለዋ ናብቲ መርበብ ጥራሕ ይራኸብ እሞ እቲ ሰብ ኣብ ውሽጥና ሽዑ ኤሪቴል ባዕልና ነቲ መርበብ ንሰርሓሉ ማለት እዩ። እዚ ኣብዚ ቀረባ ዓመታት ብፍላይ ሲ ካብቲ ናይ ኢንተርነት ተጠላብነት ንላዕሊ ዘለዎ ኣገልግሎት እዩ ዝኸውን ዘሎ። ምኽንያቱ ኣድማዒ ዝኾነ ስራሕ ስለ ዝኾነ ማለት እዩ። ክሳብ ሕጂ ዓበይቲ ሚኒስትርታት በዚ ዝጥቀማስ ብዙሓት ኣለዋና። ከም ንኣብነት ክንጠቅስ ሚኒስትሪ ጥዕና፣ ሚኒስትሪ ሕርሻ፣ ምምሕዳር ዞባ ማእኸል፣ ገለ ዝኣመሰላስ ብዙሓት ትካላትን ሚኒስትሪታትን በዚ ኣገልግሎት እዚ ይጥቀማ ማለት እዩ። ሓደ ካብቲ ናይዚ ኣገልግሎት ኣወንታ ዘለዎ ነቲ ስራሕ ወይ ነቲ ኣብኡ ዝወፅእ ፃዕሪ የቃልለልካ ምዃኑ እዩ። ንኣብነት ቅድሚ ሕጂ ንኡስ ዞባ ሰረጀቓ ምስ ምምሕዳር ዞባ ማእኸል መራኸቢ ስለ ዘይነበሮም ኩሉ እቲ ኣገልግሎት ዝደሊ ሰብ ካብ ሰረጀቓ ናብ ኣስመራ እንዳመፀ እዩ ስርሑ ዝሰርሕ ነይሩ። ሕጂ ግን ምምሕዳር ዞባ ማእኸል ኣብኡ ሓደ ቤት ፅሕፈት ከፊቶም መራኸቢ ድማ በቲ ዝበልናዮ ኢንትራነት መርበብ ገይሮም ስለ ዝራኸቡ ዘለዉ ነቲ ስራሕ ነቲ ፃዕሪ ሲ ቁሩብ ክቃለል ክኢሉ ማለት እዩ። ኢንተርነት ኣብ ምምዕባል ዓቕሚ ሰብ መጽናዕትን ምርምርን ንምክያድ ሓድሽን ውጽኢታውን ቴክኖሎጂ ንምክትታልን ካልእ ኣገልግሎትን ዝህልዎ ግደ ብቐሊል ዝጽመት ኣይኮነን። ኤሪተል ከም ኩለን ዝበዝሓ ሃገራት ዓለም ብመንገዲ ሳተላይት እዩ ኢንተርነት ዝረክብ። ፈለማ ካብ መሬት ናብታ ሳተላይት ዝነበረ ርሕቀት ኣዝዩ ነዊሕ ነበረ። ብኡ መሰረት ከኣ ኣገልግሎት ድሩትን ዝሑልን ክኸውን ናይ ግድን እዩ ነይሩ። ኣብ ዝሓለፈ ዓመታት ነቲ ምንጪ ናይ ምቕያርን ስሉጥ ኣገልግሎት ናይ ምርካብን ሓያል ጻዕርታት ተኻይዱ። ኣብዚ እዋን እዚ እቲ ዝነበረ ተገምጊሙ ናብ ዝሓሸን ዝሰለጠን ምንጪ ሳተላይት ከም ዝቐየሩ ይሕብር ሓላፊ ጨንፈር ተንቀሳቓሲ መርበብ ኢንጂነር ቴድሮስ ግርማይ። መጀመርያ እቲ ኢንተርነት ክጅምር ከሎ ንጥቀመሉ ዝነበርና ሳተላይት፣ ናትና ኢንተርነት ኣብ ሳተላይት ዝተመርኮሰ እዩ ክሳብ ሕጂ። እዚ ንጥቀመሉ ሳተላይት ጂኦ ስቴሽነሪ ኢኳቶሪያል ኦርቢት ዝበሃል ካብ መሬት ከባቢ 36,000 ኪሎ ሜትር ርሒቑ ዝህበካ ኣገልግሎት ኢና ንጥቀም ዘለና። ስለዚ ብኡ መንፅር ከዓ እቲ ቅልጣፈ ናይ ኢንተርነት ከዓ ድንጉይ ክብል ናይ ግድን እዩ ማለት እዩ። ካብዚ 2021 ግን ናብ ሚዮ ዝበሃል ሜዲየም ኤርዝ ኦርቢት ዝበሃል ዓይነት ሳተላይት ሰጊርና። O3b ይብልዎም፣ ፋይበር ኢን ዘ ስካይ እውን ይብልዎም። ፋይበር ዓይነት ሰርቪስ ከሎስ ግን ኣብ ሰማይ ማለት እዩ። O3b ዝብልዎ ከዓ እንታይ እቲ ፕሮጀክት ክብገስ ከሎ the other 3 billion people ኢሎም ስለ ዝሓሰቡ ኣስታት 3 ቢልዮን ህዝቢ ሲ ኣየበለን ኢንተርነት ኣይረክብ ዘሎ እሞ ንዕኡ ዕላማ ኢሎም ዝጀመርዎ ፕሮጀክት ዓይነት እዩ። O3b ዝበሃል ዘሎ the other 3 billion ንምባል እዩ ማለት እዩ። ስለዚ እዚ ዝሓሸ ቅልጣፈ ኣለዎ። ምስቲ ከተረኣዮ ከለኻ ዳርጋ ብኣርባዕተ ዕፅፊ እዚ ሕጂ ሒዝናዮ ዘለና ይቕልጥፍ። ንዑ ምስ ተኣተናዮ እውን ዓማዊልና ከይተረፉ ቀልጢፎም እዮም ተሰሚዖም። እቲ ቅልጣፈ ሲ ናይ ኣርባዕተ ዕፅፊ ፍልልይ ስለ ዘለዎ ቀልጢፉ ተሰሚዖም። ስለዚ ክሳብ ክንድዚ ከዓ ከይድና ኣለና ማለት እዩ ኣብቲ ናይ ኢንተርነት ሳይት። ዕብየት ካብ ዝነኣሰ ናብ ዝዓበየ፣ መበገሲ ካብ ዝተሓተ ናብ ዝለዓለ ምስ ዝቕጽል እቲ ምሉእነት ይዓቢ። ተጠቃምነትን ተገልጋልነትን ኢንተርነት ንምስፋሕን ንምዕባይን ዝተፈላለዩ መደባት ስራሕ ክዕመሙ ጸኒሖም። ኣብ ዝሓለፈ ዓመታት ዝተኣታተዉ ነንበይኖም ጻዕርታት ኢንተርነት ኣብ ኤርትራ ካበይ ናበይ ከም ዝሰጎመ ዘርእዮም። ነቲ ኣገልግሎት ከኣ እቲ ዓሚል ብዝጥዕሞ መገዲ ክትቕርቦ ከኣ ትብል ኢኻ። ሓደ ካብ 2021 ኣትሒዛ ዝተኣታተናዮ ጌና እውን ንቕጽሎ ዘለና ከኣ እዚ ናይ ADSL ሲልቨር ንብሎ ፓኬጅ እዩ ማለት እዩ። እሱ እንታይ እዩ? ኣክንዲ ሰብ ዴዲኬትድ ዝኾነ ኢንተርነት ኮኔክሽን ዝእቱ፣ ክንዲ እዚኣ ባንድዊድዝካ እሞ እዚኣ ተጠቐማ ክንዲ ትብሎሲ ኣብ ኮታ ቤዝድ ማለት እዩ። ኣብ ኮታ ዝተመርኮሰ ትህቦ ክንድዚ ኮታ ኣለካ፣ ነዚ ኮታ እዚ ምስ ወዳእካዮ ደው ክትብለካ ዓይነት ዝብል ሲስተም ኩሉ ዓለም ዝጥቀመሉ እዩ። እዚ ንመን የርብሕ ተልና ሓደ ንናይ ገዛ ተጠቀምቲ የተባብዕ እዩ። ካልእ ኸኣ መጽናዕቲ ዝገብሩ ተምሃሮ፣ ምክንያቱ ብዋጋ እውን ፌር ስለ ዝኾነ መጽናዕቲ ዝገብሩ ተምሃሮ፣ ውልቀ ሰባት ሪሰርች ዝገብሩ እዚ እውን ጽቡቕ ጥቕሚ ርኢናሉ ኢና ማለት እዩ። እዚ ስለ ዘተባብዓና ኸኣ ነቲ ንብሎ ዘለና ኣገልግሎት ከነግፍሖን ከነዕብዮን ክኢልና ማለት እዩ። ስለዚ ኣብዚ ADSL ሲልቨር ፓኬጅ ንብል ADSL 1 GB ኣለና፣ ADSL 3 GB፣ 5 GB፣ 10 GB ኣለና። እዚ ቮሊዩም ቤዝድ እዩ። ካልእ ናይት ፓኬጅ ዝበሃል ኣለና። ካብ ሰዓት 10 ክሳብ ሰዓት 6 እዩ እቲ ኣገልግሎት። ኣዝዩ ሕሱር እዩ። ምስቲ ናይ ደይ ታይም ክትሪኦ ከለኻ፣ ምስቲ ናይ ቀትሪ ኣገልግሎት ክትሪኦ ከለኻ ብጣዕሚ ሕሱር እዩ። ግን ሰዓት 10 ምሸት ትጅምር፣ ሰዓት 6 ንግሆ ከኣ ትውድእ ማለት እዩ። እዚ እውን እስኪ እቶም ዝኽእልዋ ነዚኣ ክኽእልዋ እዮም። ካልኦት ከኣ ካብኣ ትሕት ትብል ብዓቕማ ግን ሰብ ክኽእላ ዝኽእል ኢና ክሳብ 500 ናቕፋ ኢና ንዛረብ ዘለና ማለት እዩ ንወርሒ። ድላዩ ክጥቀመላ ዝኽእል ኢና ከኣ ልክዕ ከምኣ ካብ ሰዓት 10 ክሳብ ሰዓት 6 ከኣ ላይት ናይት ፓኬጅ ኢልና ከኣ ኣተኣታቲና ማለት እዩ። ምናልባት ገለ ከኣ እስኪ ኣብቲ ዊክኤንድ ጥራይ ጥዕሞ ኸውን ካብ ዝብል ሓሳብ ከኣ መሊስና ከኣ ካብ ዓርቢ ሰዓት 10 ክሳብ ሰኑይ ሰዓት 6 ከኣ ዊክኤንድ ፓኬጅ ተባሂሉ ከኣ ዊክኤንድ ሲልቨር ፓኬጅ ተባሂሉ ከኣ ተኣታትዩ። እዚ ኩሉ ኣገልግሎት ከኣ ኣብ TSI ነት ቀሪብናዮ ኣለና። ዓሚል ካብዚ ኩሉ መሪጹ ክትሪኦ ከለኻ ብሓቂ ከኣ ኣብዚ ከኣ ብፍላይ ኣብዚ ናይ ሲልቨር ፓኬጅ ንብሎ ኣተባባዒ እዩ። ብዙሕ ዓሚል ፈትይዎ ብዙሕ ንጥቀመሉ ዘሎ ስለ ዝኾነ ንዓና ከኣ ነቲ ኣገልግሎት ነቕርቦ ስለ ዘለና ደስ እዩ ዝብለና ማለት እዩ። ካብ ሰዓት 10 ናይ ምሸት ክሳብ ንግሆ ሰዓት 6 ፓኬጅ ንሸይጥ። ኣዝያ ሕስርቲ እያ እሳ ሕጂ። ብጣዕሚ ሕስርቲ እያ። እታ ናቶም ኢንተርነት ልክዕ 10 ኣውቶማቲካሊ ኦን ትኸውን። 6 ኸዓ ኣውቶማቲካሊ እያ ትጠፍእ። ሕጂ ስለምንታይ ኢና ካብ 10 ናይ ምሸት ክሳብ ንግሆ ሰዓት 6 ኣዝያ ሕስርቲ ጌርናያ? እቲ ዝጸገሞ ኣብታ ግዜ እቲኣ ክጥቀም ይኽእል ኢልና ኢና። ኣብታ ግዜ እቲኣ ካብ 10 ክሳብ 6 ኦፍ ኮርስ ድቃሱ ሓሺሹ ድዩ ዋላ ገለ ክጥቀም ይኽእል እዩ። ኣብቲ ቀትሪ ግን እቶም ዓማዊል ብዙሓት ስለ ዘለዉና ከምኡ ዓይነት ዋጋ ክንህብ ኣይንኽእልን ኢና። እቲ ኢንተርነት ለይቲ ስለ ደይሰርሕ ኮፍ ኢሉ ስለ ዝሓድር ዘሎ ስለምንታይ እቲ ውሱን ገንዘብ ክኸፍል ዝኽእል ሲ ደይጥቀመሉ ዝብል ደምፅዋ እሳቶም እዮም። ኣነ ኣይኮንኩን ኣምፅኤያ፣ እሶም እዮም ኣምፅኦማ። ሕጂ ከምኡ ኣምፅኦም ናይ ለይቲ ፓኬጅ ዝበሃል ምስ ኣምፅኡ፣ ናይ ዊክኤንድስ ፓኬጅስ ምስ ኣምፅኡ ብዙሕ ሰብ ብፍላይ እዞም መፅናዕቲ ዝገብሩ፣ ሪሰርች ዝገብሩ፣ ምርምር ዝገብሩ ኣብዛ ፓኬጅ እዚኣ እንዳኣተዉ ለይቲ ክሰርሑ ሓድሩ። 3 ሰዓት ሙሉእ ለይቲ ይሰርሑ እዮም። 3 ሰዓት እንድሕሪ ኣብ ኢንተርነት ኣትዮም 3 ሰዓት እንድሕር ሰሪሖም ኩሉ ዘድልዮም ዳታ ኩሉ ሰብ ደቂሱ ስለ ዘሎ እቲ ኢንተርነት ፋስት እዩ። ካብ 10 ክሳብ 6 ንዕኦም ፋስት እዩ፣ ቅልጡፍ እዩ። ስለ ዝኾነ ንሕና በብእዋኑ ንኢንተርነት ንምዕባይ ብቐጻሊ ኢና ንሰርሕ። ዋላ እቶም ኣምፂናዮም ዘለና ክኢላታት እውን እቲ ሕልሞም ኢንተርነት ካብ ዘለዎ ንላዕሊ ክቕልጥፍ ኣለዎ። ኣብ ዝኾነ ኩርናዕ ናይ ኤርትራ ከነብፅሖ ኣለና። ሕጂ ንሕና ኣብ ዝኾነ ኩርናዕ ናይ ኤርትራ ኣብቲ ርሑቕ ቦታ እውን ከይተረፈ ኢንተርነት ከነእቱ ኣብ መደብ ጌርና ንሰርሕ ኣለና። ከነእቱ ኸዓ ኢና። በርከ እቲ መፅናዕቲ ተወዲኡ እቲ ክግበር ዘለዎ ሕጂ ምናልባት እንታይ ክግበር ክንዛረበሉ ፅቡቕ ኣይኮነን፣ ምስ ተገብረ ምርኣዩ ሓይሽ ኢልና ኣለና። ግን እቲ ክግበር ዘለዎ መፅናዕቲ ተወዲኡ እቲ ክግዛእ ዘሎ ኣቑሑ እውን እንታይ ምዃኑ ተፈሊጡ ዳርጋ ተወዲኡ ኣሎ። ጥራይ ኣቑሑ ምምፃእን ምትካልን ተሪፍና እምበር ኣብቲ ዝረሓቐ ቦታ እውን ኢንተርነት ከም ዝህልዎም ክንገብር ኢና። ሕጂ ኣብ ኢንተርነት ናይ ብሓቂ ፅዑቕ ስራሕ ይስራሕ ኣሎ። ንዕኡ ተባሂሎም ዝመፁ ክኢላታት ዝኽፈሉ ወፃእተኛታት ኣለዉ። እሳቶም በብዘምፅዎ ንኸይድ ኣለና። ድሮ ኣብ ምእዛዝ ናይ ኣቑሑ እውን በፂሕና ኣለና። ኣቑሑ ትእዘዝ ኣሎ ሕጂ ክመፅእ ድሕሪ ገለ ኣዋርሕ እቲ ርሑቕ ቦታታት ከምዚ ንዛረበሉ ዘለና ወሰን ወሰን ዘሎ ኣብኡ ኢንተርነት ክህሉ እዩ። ኣክሰስ ናይ ኢንተርነት ክረኽቡ እዮም። ሕጂ እንታይ እዩ ዝበዝሐ ሰብ ኢንተርነት ንክጥቀምሲ ግዜ እውን የድልዮ እዩ ማለት ግዜ ክትረኽበሉ ኣለካ ነቲ ኢንተርነት ክትጥቀመሉ። ሕጂ ኣብ ገዝኡ ኮይኑ ክጥቀም ዝደሊ ሰብ ኣሎ። ኣብ ገዛኻ ኮንካ ክትጥቀም ምስቲ ናይ ስራሕ ግዜ ገለ ክሓፅረካ ስለ ዝኽእል ኣብቲ ንስኻ ክትረኽበሉ ትኽእል ግዜ ቀዳመ ሰንበት ድዩ ናይ ምሸት ድዩ እቲ ኢንተርነት ብርትዓዊ ዝኾነ ዋጋ ብሕስር ዝበለ ዋጋ እንድሕር ተቐሪቡ ዝበዝሐ ሰብ ክጥቀመሉ ስለ ዝኽእል ተባሂሉ ከምኡ ዝወፀ ሓደሽቲ መደባት ኣለዋ። ከም ፓኬጅስ ንብለን ንሕና ከም ውስናት ዕፅዋት ከምዚ ዕሹግ ዝበላ ነገራት ንሸጠን ኣለዋ። ሕጂ ንኣብነት ናይ ለይቲ ንብላ ሓንቲ ፓኬጅ ኣላትና። ንሳ ሕጂ ካብ ሰዓት 10 ናይ ምሸት ክሳብ ሰዓት 6 ናይ ንግሆ ኣብ ገዛኻ ኮንካ ብሕስር ዝበለ ዋጋ ደሓን ዝኾነ ኢንተርነት ንክትጥቀም ማለት እዩ። እዚ መብዛሕትኡ ሕጂ ንምንታይ ኢና ንሸጦ? ንተምሃሮ ወይ ድማ ለይቲ ከንብቡ ዝደልዩ ከም ተመራመርቲ ገለ ዝኾኑ ንዕኦም ዕድል ንምሃብ ማለት እዩ። ካልእ ድማ ናይ ቀዳመ ሰንበት ፓኬጅ ኣላትና። ካብ ዓርቢ ናይ ምሸት ክሳብ ሰሙን ናይ ንግሆ ትዝርጋሕ ሓንቲ እዚኣ ኣላትና ማለት እዩ። እዚኣ ኸዓ ልክዕ ከምቲኣ ኣብ ቀዳመ ሰንበት ግዜ ንዘለዎ ሰብ ነቲ ኣገልግሎት ናይ ኢንተርነት ክረኽቦ ስለ ዘለዎ ንዕኡ ዕድል ንምሃብ እዚኣ እውን ሓንቲ ካልእ ፓኬጅ ኣላ። ከምኡ ዝኣመሰለ ብዙሕ ፓኬጅስ ኣለና። ናይ ብዓቐን ንሸጦ ኣለና ማለት ሲ ናይ 1 GB፣ ናይ 3 GB፣ ናይ 10 GB እንዳበልና ንኸዶ ኣሎ። ኣብ ልዕሊ እዚ እውን ኣብ መዓልታዊ ሙሉእ መዓልቲ ዝሸጥ ከምዚ ናይ ኢንተርነት ካፈ ንሸጦ እውን ኣሎ ማለት እዩ። ስለዚ እንታይ እዩ እቲ መደብ? እቲ ዓሚል ሲ ምስቲ ናቱ ግዜን ባጀትን ዝኸይድ ኣገልግሎት ኢንተርነት ክንቅርበሉ እሞ ንዑ ዝሰማምዖ መሪፁ ንኽጥቀም እዩ እቲ ሓሳብ ማለት እዩ። ኣብዚ እዋን እዚ ሓያሎ ሰብ ሞያ ፈርዮም ስራሕ ዝመርሑን ዘማዕብሉን ዜጋታት ሰሲኖም። እቶም ኣብ ዝተፈላለያ ኮሌጃት ዝተምሃሩ መንእሰያት ሰራሕተኛታት ኤሪተል ኪኖ ነቲ ስራሕ ምእላይ ኣብ ረቂቕ መቃለሊ ስራሕን ምህዞታትን ብኣድማዕነት ይሳተፉ ኣለዉ። ሓቂ ንዛረብ እንተኮይና ናይ ኢንተርነት ክኢላታት ፍሉያት ክኢላታት ኣለውና። እዚኣ ናይ ብሓቂ ክኢላታት እየ ዝብለካ። ብደረጃ ዝኾነ ከባቢና እውን ብደረጃ መዐቀኒ ናይ ከባቢና ኣለውና። ብዙሕ ብዛዕባኦም ክዛረብ ኣይደልን፣ ግን ኣለውና ንሕና። ብጣዕሚ እዮም ክኢላታት። ሕጂ ንሳቶም ዘምፅዎ ዘለዉ ፍታሓት ብጣዕሚ ኣነ ይገርመኒ እዩ። ንሕና ንሶም ምስ መፁ ተጠቀምቲ ናይ ኢንተርነት ብጣዕሚ እዮም በዚሖም። ዝኸበርኩም ተኸታተልቲ መደብ መኣዝን፣ ኤሪተል ኣብ ምምዕባል ዓቕሚ ሰብ ዘካየዶ ስራሕን ዝደለቦ ተመክሮን ብሓፈሻ መንእሰያት ተሃኒጾምሉ ዘለዉ ክብርታት ስራሕ ከኣ ብፍላይ ዝድህስስ መደብ ኣብ ዝቕጽል መደብና ተኸታተሉ።